መጠል፣ ፈላጅ ማእተም ጉዕ መምከኺ፣ ብደንጎላ ኮረኔል ማራኺ። ምስ መስመርና ህዝቢ ጽላልና፣ ኩሉ ሰረት ምቁጽጻርና፣ ደመፍስና ግድን ዓወትና። ምስ መስመርና ህዝቢ ጽላልና፣ ኩሉ ሰረት ምቁጽጻርና፣ ደመፍስና ግድን ዓወትና። እዚ ኩሉ ተጋዳላይ እናዘለለ ናብ ኲናት ዝኣቱ ዝነበረ፣ ካብ ኲናት ምስ ወፀ ከዓ ዝዘናግዐሉ ዝነበረ ናይዚኦም ደርፊ፣ ናይዚኦም ግጥምታት ሒዙ እዩ ኩሉ መንእሰይ ዝኸትት ዝነበረ። እዚኣቶም ዕሰል እየ እናበሉ ዘዕሰልዎ እዩ። ስለዚ ብጠቕላላ ክረአ ከሎ ናይዚኣቶም ተራ ኣብቲ ቃልሲ፣ ተቓለስቲ ምዃኖም ንሳቶም ባዕሎም ኩሉ እቲ ኣብ ቃልሲ ዘጋጥም ዝነበረ ፀገማት እውን ሓቢሮም ዝሰገሩ፣ ሓቢሮም ዝተሳተፉ ምዃኖም ሓደ መሰረታዊ ዓንዲ ናይቲ ናይ ቃልሲ መሓውርና እዩ ነይሩ። ማሊኹም ኣትወዲ ደሓን ዶ ውዒልኩም? ዓርገሽ እየ እምበር ደለኹም። ኣታ ወለኹ መርከብ ኣኹ ወለዞም ዓርከይ ከመይ ኣለኹም? እናቆጸራኹም ከይኩም ሰሚዐ በይኖም ማዶ መናኹም ረትዐ። ጉጅለ ኪነት ባህሊ ህወሓት ኣብ ምዕዋት ቃልሲ ህዝቢ ትግራይ ርኡይ ብፅሒት ነይርዋ። ባህሊ ህወሓት ኣብ መሪርን ጽዕጹዕን ኩነታት ቃልሲ፣ ኣብ ልቢ ተጋዳላይን ኣብ ሕልና ህዝብን ሰሪጻ፣ ወነ መንፈስ ተቓላሳይነት ህዝብናን ተጋዳላይናን ኣለዓዒላ፣ ዝንተ ዕለት ዘይሃስስ ታሪኽ ሰሪሓ እያ። ቃልሲ ህዝቢ ትግራይ ነቲ ኣብቲ እዋን ዝጠልቦ ዝነበረ ሚልዮናት ኣሰሊፍካ ደርጊ ናይ ምድምሳስ ልእኽቶ ጥራሕ ዘይኮነስ፣ ባህሊ፣ ቋንቋን ኪነ ጥበባዊ ዓቕምን ክእለትን ህዝቢ ትግራይ ኮለል ኢሉ ዝወፀሉ መድረኽ ምንባሩ ምስክርነት ዘድልዮ ጉዳይ ይኸውን። ቃልሲ ህዝቢ ትግራይን ህወሓትን ኣዳሚፅካዮም ዘይምነው ብዜምኦም ብግጥሞምን ልሳነ ኣንደበቶምን ህዝቢ ካብ ጫፍ ናብ ጫፍ ዘንቀሳቐሱን ዘሰለፉን ከየንቲ ዝፈረየሉ፣ ቋንቋ፣ ባህልን መንነትን ህዝቢ ትግራይ ናብ ዝሓሸ ብርኪ ዕብየት ንክሰጋገር ዝነበሮ እጃም ዕዙዝ ነይሩ። ባህሊ ህወሓት ኣብ እዋን ዕጥቃዊ ቃልሲ መስተንክራዊ ዓወታት ሓፊሳ እያ። ህዝቢ፣ መንእሰይ ኩሉ ናብቲ ቃልሲ ክስለፍ፣ እቲ ቃልሲ ሃገራዊ መልክዕ ሒዙ ክቕጽል፣ ምስ ካልኦት ኣሓት ውድባት ብኪነት ከመይ ክተኣሳሰር ከም ዘለዎ እውን ተግባራዊ መፍትሕታት እናቐመጠ ዝኸይድ ዝነበረ እዩ። ሎሚ ዓይነይ በርሀ፣ ሎሚ ዓይነይ በርሀ፣ ሎሚ ዓይነይ በርሀ። ሎሚ ዓይነይ በርሀ፣ ማማ ስዒመኪ፣ ጸላእተይ ጋሊሀ። እዞም ኣብ ቃልሲ ታሪኽ ህዝቢ ትግራይ ብኪነታዊ ስራሕቶም ይኹን ተጋዳላይነቶም መስተንክራዊ ዓወታትን ፍሉይ ስርሒትን ዝፈጸሙ ጥበባውያን ከየንቲ ተጋሩን፣ ንሃቶም ኣሰር ተኸቲሎም ኪነታዊ ሓላፍነቶም ይዋጽኡ ዝነበሩ ብሉጻት ከየንቲ፣ እዚ መድረኽ ዝጠልቦ ካልእ ሃገራዊ ዕማም ሒዞም እንትጓዓዙ፣ 15 መስከረም 2004 ዓመተ ምህረት ብሰንኪ ዘጋጠመ ሓደጋ መኪና ኣብ ከባቢ ቆቦ ከም ዝተሰውኡ ዝዝከር እዩ። እዚ ዕለት ኣብ ህዝቢ ኢትዮጵያ፣ ብፍላይ ድማ ኣብ ህዝቢ ትግራይን መላእ ተጋዳላይን ሓዘንን ድንጋጸን ዘንጸላለወላ እዋን ነይራ። ነዞም ከምዚ ዓይነት ሃገራዊ ግቡእ ፈጺሞም ዝሓለፉ ጀጋኑ ምዝካር ግድን ስለ ዝኾነ፣ ናሃቶም ጽንዓትን ጅግንነትን ሓድሽ ወለዶ መንእሰይ ክርከቦ ከም ዘለዎ ብምሕሳብ፣ ንዝኽሪ ከየንቲ መሰረት ገይሩ፣ ዝተፈላለዩ ኣካላት ሕብረተሰብ፣ ከየንትን ካልኦት ዕዱማት ኣጋይሽን ኣብ ዝተረኸብሉ፣ ኣብ ከተማ መቐለ ብ15 መስከረም 2008 ዓመተ ምህረት ኣብ ኣዳራሽ ሆቴል ኣኽሱም መድረኽ ፓነል ተኻይዱ እዩ። ፍትሓዊ ቃልሲ ህዝባዊ ወያነ ሓርነት ትግራይ ካብ ዘልዐሎም ሕቶታት ሓደ ጉዳይ ባህልን ቋንቋን መንነትን ነይሩ። እንሆ ድማ ሳላ ጸኒዕና ዝተቓለስና፣ እዚ ሕቶ ተመሊሱ ጥራሕ እንተይኮነስ፣ ኣብ ምዕባሊኡ እውን እንተኾነ ነዊሕ ርሕቀት ከይድና ንርከብ። ምዕባለ ማለት ግን ደረቱ ሰማይ እዩ እሞ፣ ከመይ መጺና፣ ከመይ ኣለና፣ ከመይ እንተኸድና ከ ይሓይሽ ኢልና ንምዝካር፣ በዛ ስሙያት ከየንትና ብጅምላ ዝወሰደት ዕለት 15 መስከረም 2004 ዓመተ ምህረት ምኽንያት ብምግባር፣ ጀጋኑ ስዉኣትና እናዘከርና፣ ኣብ ምዕባለ ኪነ ጥበብ ትግርኛ እጃምና ክነበርክት እላቦ። ክብርን ሞገስን ንጀጋኑ ስዉኣትና። ኣብቲ ፓነል ዝቐረበ መጽናዕታዊ ጽሑፍ ብነባር ተጋድላይ ህወሓት ኣይተ ኣባይ ጸሃየ ዝቐረበ ኮይኑ፣ ኪነትን ገድልን ከመይ ከም ዝነበረ ብሰፊሑ ዝተዳህሰሰሉ ርእሰ ጉዳይ ነይሩ። መጀመርያ ቅድሚ ውድብ ክፍሊ ባህሊ ምምስራታ፣ እቲ ህዝቢ እዩ ነቲ ቃልሲ ይጀመር ዝብል፣ እንኳዕ ተጀመረ ዝብል፣ ካብ ተጀመረስ ክኽተሎ ባዕለይ ዝብል ደርፍታት ምውፃእ ዝጀመረ። በዚ ሓሊፎም፣ ክኽተሎም ባዕለይ፣ ሃብኒ ሓምባረይ፣ ሃብኒ ሚኒስትረይ ዝብል ደርፊ ናይ ህዝቢ እዩ። ቅድሚ ባህሊ ምምስራት። ካልኦት ደርፍታት እውን ነይሮም። እና እቲ ህዝቢ ይጽበዮ፣ ይደልዮ፣ ይጠልቦ ነይሩ ነቲ ቃልሲ ክምስረት። እቲ ዝመረሮ ጭቆና ስለ ዝኒሀ፣ ናይ መሳፍንቲ ከይኣኽሎ ድማ መሊሱ ደርጊ መፂኡ ሽዑ ንሽዑ ዓፈና ስለ ዝጀመረ፣ እቲ ህዝቢ ቅዋም ወሲዱ። ነዚ ዘንጸባርቕ፣ ነዚ መልሲ ዝህብ እዩ እቲ ውድብ ኮይኑ ተፈጢሩ። እቲ ናይቲ ህዝቢ ሽግር፣ እቲ ናይቲ ህዝቢ ጸበባ፣ እቲ ናይቲ ህዝቢ ጻውዒት ንቃልሲ፣ እቲ ህዝቢ ቃልሲ ክግበር ክካየድ ዝጠለቦ ጠለብ እዩ መሊሱ እቲ ውድብ። እቶም መስራቲ ውድብ እዚኣ እዮም ገይሮም። ናብ ዝባን ጸላእቲ፣ ቀጽል ኢልካ ርእሱን ወቃቲ፣ ከም ምምካት ወራር፣ ኲናት ቶም 40፣ መድረኽና ርእሱን ሓጋይ ኮይና፣ 10 ከፊላ። ነቲ ህዝቢ ልቡን ኣእምሮኡን እንታይ ይደሊ ኣሎ ጥራሕ እዮም ኣንቢቦም መልሲ ክህቡ ፈቲኖም። እቲ ጻውዒት፣ እቲ ቅዋም፣ እቲ ውሳነ ናይቲ ህዝቢ እዩ። ቅድሚ እቶም መስረትቲ ውድብ ውሳነ ምውሳኖም እቲ ህዝቢ ወሲኑ። ካልኣይ፣ እቲ ቃልሲ ምስ ተጀመረ፣ ብ69 ዓመተ ምህረት መጀመርያታት፣ ኣወዳድባ ናይቲ ጠቕላላ እቲ ስራሕ፣ መሪሕነት ዘትዩ ወሲኑ፣ ሰራዊት ከመይ ንውድቦ፣ እቲ ደጀን ከመይ ንውድቦ፣ እቲ ናይ ደጀን ስራሕ እንታይ እንታይ እዩ፣ ብኸመይ ብኸመይ ይስራሕ ዝብል መልሲ ሂቡ። ብዙሕ ልምዲ ኣይነበረን፣ ብዙሕ ተመክሮ ኣይነበረን። ዝተወሰነ ናይ ኤርትራ ልምዲ ብንእሽተይ ነይሩ፣ ናይ ገለ፣ ናይ ክፍልታት፣ ናይ ገለ ኣወዳድባ። ስለዚ፣ መሪሕነት ክውስን ከሎ ሓደ ትሽዓተ ዝኾና ክፍልታት ተመስሪተን። ቁጽሪ ተዋሂብዎን ካብ ባዶ ሓደ እስካብ ባዶ ትሽዓተ። ባዶ ሓደ ክፍሊ ባህሊ። ብቁጽሪ መጀመርያ ይጽዋዓ ነይረን፣ ደሓር ብሽመን ይጽዋዓ ነይረን። ሕዚ ክፍሊ ባህሊ ባዶ ሓደ ተባሂላ፣ ክፍሊ ስልጠና ታዕሊም ባዶ ክልተ ተባሂላ፣ ሕክምና ባዶ ሰለስተ ተባሂላ፣ ፖለቲካ ቤት ትምህርትን ካድረ ቤት ትምህርትን ኣብ ባዶ ኣርባዕተ፣ ፋይናንስ ባዶ ሓሙሽተ እንዳበለ ከይዱ ክሻዕ ባዶ ትሽዓተ። ስለዚ ንምንታይ ባህሊ ኣድልያ? ሽዑ 69 መጀመርያ ልክዕ ከምቲ ሰራዊት ምፍጣር፣ ልክዕ ከምቲ ፖለቲካዊ ጽሑፋት ምድላው፣ ልክዕ ከምቲ ፋይናንስን ሎጂስቲክስን ምምሕዳር፣ ልክዕ ከምቲ ናይ ከተማ ስራሕ፣ ናይ ወጻኢ ስራሕ ኢልና ዝወዳደብናዮ ክፍልታት ናይ ባህልና ክዕንብብ ሓደ ማለት ብቋንቋና ብኣንደበት ህዝብና ክነቃልሖ ክነሕልፎ እቲ መልእኽቲ ናይ ቃልሲ። ካልኣይ ኣብኡ እንተሎ እቲ ባህሊ እቲ ቋንቋ ከይርሳዕ ጥራሕ ዘይኮነስ ክንዲ ዝተኻእለ እውን ብጽሑፋት ጥራሕ ዘይኮነ ብባህላዊ መንገዲ ብባህላዊ ጸወታ እውን ክምዕብል ክፍለጥ። ስለዚ ንህዝቢ እቲ ዕላማ ንምርዳእ፣ ንሰራዊት ንልኡኹ ንምልዕዓል፣ ናይ ምልዕዓል ስራሕ ሓደ እቲ ቀንዲ ተልእኾ። እቲ ካልኣይ ነቲ ባህልን ነቲ ቋንቋን በዚ ኣቢልና እውን ናይ ባዕልና ኪነት፣ ናይ ባዕልና ባህሊ ብኣንደበትና፣ ብቋንቋና፣ ብልምድታትና ክነሕልፎ ልምዲ ክፍጠር ተባሂሉ እዩ። እዚ ክልተ ዕላማ እዚ ሒዙ እዩ። ሳልሳይ ምስቲ ዕላማና ምርዳእ ተግባራት ናይ ጸላኢ ንምቅላዕ እውን ከም ተልእኾ ዝተወሰደ እዩ፣ በቲ ባህላዊ ጸወታ ኣቢልካ። ስለዚ ንጸላኢ ምቅላዕ እዩ። ዕላማን ፍጻመታትናን ምስራጽ ናብ ህዝቢ እዩ። ብኡ ኣቢልካ ድማ ቋንቋናን ባህልናን ክምዕብል ምባል እዩ። እዘን ሰለስተ ዕላማታት እዚአን ሒዙ ክፍሊ ባህሊ ክውደብ ከም ኣካል ካብ መጀመርያ ተወሲኑ፣ 69 ዓመተ ምህረት መጀመርያታት። እወ። ስለዚ ክሳድ ሒዝኩም ሓልው ኢሎም ኣለዉ። ኣነ እውን ላዕላይ ጣብያ ክነግር እየ ዘለኹ። እወ። ንገርዎም እዞም ገዛውትና ናብዛ ክሳድ ይውጡ። ከይደ ኣለኹ ኣነ። ዘምለጡ? እወ፣ ዘምለጡ። ዘምለጡ? እወ። ተዓይተ። ኣታ ገረዝግሄር! ገረዝግሄር በይዛኻ ንሽሙ እዮማ ጸውዓለይ። ኣታ ተምኩዒታማ ጸውዓዮ። ተለበልማ። እወ። ከመይ ኢሉ ይቐውም ዝብል ሕዚ ናይ ኪነት ምሁራት የብልና። ፍሉጣት ውሩያት ሽም ዘለዎም ከየንቲ እውን ሽዑ ኣይነበሩን። ካብ ዜሮ እዩ ዝጅመር። ካብ ዜሮ እንትጅመር ተሎ ውትድርና እውን ካብ ዜሮ እዩ ተጀሚሩ። ጀነራላት ይትረፍ ሻለቃታት ኣይነበሩናን፣ ሻምበላት ኣይነበሩናን። ኣብቲ ኲናት ዝፈረዩ ጀነራላት እዮም ኣብዚ ዘለዉ፣ እቲ ካሊእ ዘለዉ ሃገር ዝመርሑ ዘለዉ። ፖለቲከኛታት እውን ከምኡ፣ ዲፕሎማታት እውን ከምኡ። ስለዚ ከየንቲ እውን እቲ ወያነ ባዕሉ ክፈጥሮም እዩ። ኣብቲ ቃልሲ ምስቲ ህዝቢ ኮይንኩም ክፍጠሩ እዮም። ንዕኡ ዘንጸባርቑ፣ ናቱ ዝንባለ ዘለዎም፣ ብኡ ልምዲ እንዳፈጠሩ ዝኸዱ ክመጹ እዮም። ስለዚ ሕዚ ኮሌጅ የብልናን፣ ሰብ ዲፕሎማ ሰብ ዲግሪ ናይ ኪነት የብልናን ኢልና ሱቕ ክንብል ኣይንኽእልን። ዝንባለ ዘለዎም ኣለዉ፣ ወነ ዘለዎም፣ ድልየት ዘለዎም ኣለዉ። ዝተወሰነ ኣፋፍኖት ጅማሮ ነገር ዘለዎም እውን ኣይሰኣን። ንኽፈቶ እሞ ንወድቦ እሞ ከምዚ ዝበለ ድልየት ዘለዎም እቲ ስራሕን እቲ ተልእኾ እንታይ ምዃኑ ምስ ፈለጡ ክመጽዎ እዮም፣ ክኣትዎ እዮም። ስለዚ እቶም ድልየት ዘለዎም ተጋደልቲ ናብዚ ክምደቡ ንግበር። እንፈልጦም ካልኦት ተጋደልቲ እውን ዝፈልጥዎም ይሓብሩ፣ ንሳቶም ይጀምርዎ። ንቕድሚት ድማ እንዳፈረዩ ክኸዱ እዮም፣ እንዳበዝሑ ክኸዱ እዮም። እቲ ቃልሲ ናይ ባዕሉ መራሕቲ፣ ናይ ባዕሉ ወታደራዊ መኮንናት፣ ናይ ባዕሉ ሓካይም፣ ናይ ባዕሉ ዲፕሎማት ከም ዝፈጥር ናይ ባዕሉ ከየንቲ እውን ክፈጥር ይኽእል እዩ እዩ ዝበግስ። ከምኣ ድማ ኮይና። እቲ ኣወዳድብኦም ከም ሓንቲ ክፍሊ እዮም ተወዲቦም። ብውድብ ደረጃ ብጠቕላላ ሓንቲ ኣሃድ እያ ተፈጢራ መጀመርያ። ንሳ ናብ ኩሉ ቦታ ትንቀሳቐስ። ሓለፍቲ ኣለውዋ፣ ኣባላት ኣለውዋ። ገንዘብን ንብረትን ኣብ ዘይነበረሉ እዋን ብኸራር፣ ብጭራ፣ ብተራ ከበሮ ጀሚራ ሓንቲ ጊታር፣ ሓንቲ ሳክስፎን ድማ ጽንሕ ኢላ ካልኣይቲ ጊታር ክንደይ መከራ ደሓር እንዳተጠራቐመ እዩ ባንድ ኮይኑ፣ ኦርኬስትራ ኮይኑ። ከመይ ጌርና መሳርሒ እንተይሓዝና፣ ክኢላ እንተይሓዝና፣ ስልጠና ዘይብልና፣ እንታይ ከመይ ኢና ክንገብሮ ኣይበሉን እቶም ተጋደልቲ። ንኽእሎ ኢና፣ ክንሰርሖ ኢና። ኣብ ከይዲ ናይ ሙዚቃ ዕጥቂ እንዳረኸብና ክንከድ ኢና። ተስካብ ጸላኢ፣ ተስካብ ሓገዝ፣ ተስካብ ዝኾነ። እቲ ክእለት ኣብ ከይዲ ክምዕብል እዩ። እዚ ዝሰርሑ ሰባት ኣብ ከይዲ እንዳተፈጠሩ ክኸዱ እዮም። ግን ክንሰርሖ ኢና። ኣይንኽእሎን ዝበሃል ነገር የለን። ሰብ ደርጊ እውን ክንድምስሶ ኢና፣ ስርዓት እውን ክነፍርስ ኢና፣ ክንሃንጽ ኢና እንድዩ። እዚ እንድሕር ዝከኣል ኮይኑ፣ ከየንቲ ክነፍሪ ኢና ዶ ኣይነፍርይን ዝብልስ ኣየማጎተን፣ ኣየካተን። እንታይ ኮይንና ዘይነፍሪ? ስለዚ በዚ መንፈስ እዚ፣ ብድሌትን ዝንባለን ዘለዎም ተጋደልቲ ተጀሚሩ። ኣብ ከይዲ ክበቕዑ እዮም፣ ካልኦት ዝበቕዑ እውን ክፈርዩ እዮም። ኣብ ከይዲ እቲ ዝድለ ናይ ኪነት ስራሕ ዕጥቂ መሳርሕታት ቀስ እንዳበልና ክነማልኦ ኢና። ብዘለና ንጅምር። ክራር እንተኾይና ዘላ ብክራር ንጅምር፣ ጭራ እንተኾይና ጭራ፣ ብከበሮ ተራ እንተኾይና ንጅምር ተባሂሉ። ድሕሪኡ ግን እዚ ኪነት እዚ ናይዚ ኣሃዱ እዚኣ ጥራሕ ኮይኑ ይተርፍ። ኣብ ውሽጢ ህዝቢ እውን ዘለዉ ከየንቲ ብዙሓት ኣለዉ፣ ካባና እውን ዝበዝሑ፣ ምናልባት እውን ዝበልጹ። ኣብ ውሽጢ እቲ ሰራዊት እውን እንዳተፈጠሩ ክኸዱ እዮም። ስለዚ ንቕድሚት እዛ ሓንቲ ኣሃዱ እዚኣ ሙሉእ ትግራይ ክተባጽሖ እንተይኮነስ፣ በብኸባቢኡ ዘሎ ባህሊ ናይቲ ህዝቢ እውን ክነዕንበቦ፣ ክነበራትዖ እሞ ባዕሉ ክጻወቶ ጥራሕ እቲ ዝጻወቶ ትሕዝቶን እቲ መልእኽትን ንሕና ንመርሕ፣ እዚኦም ይመርሑ። እቲ ክእለትን እቲ ድልየትን እቲ እንዶን እቲ ኣንደበትን ግን ኣብቲ ህዝቢ ኣሎ። ካብቲ ህዝቢ ዝመጸ ሰራዊት ድማ ሒዝዎ ክመጽእ። እቶም መሰረታዊ መበገስታት እዚኦም እዮም ነይሮም። ናብ ህዝቢ ከመይ ንኣቱ፣ ንህዝቢ ከመይ ነምህር፣ ከመይ ንውድብ? ዝተፈላለዩ ጸላእቲ ደርጊ ኣሎ። ኣብ ርእሲ ደርጊ መሳፍንቲ እውን ተወዲቦም እንደገና ብዛዕባ ዕጥቂ ሒዞም ካብ ሱዳን መጺኦም ቀዳማይ ጸላኢኦም ንህወሓት ገይሮም፣ ንህወሓት ጨፍሊቖም እዮም ናብ ደርጊ ክሓልፉ ደልዮም። ግድን ምስኦም ክንጋጠም ነይሩና። ኣብ ኣጋ መወዳእታ 70 ዓመተ ምህረት ድማ ምስ ኢሃፓ እውን መሊሱ ጎንፂ ተፈጢሩ። ስለዚ ብዙሕ ሽግራት፣ ሕልኽልኻት፣ ሓደጋታት ዝነበረሉ እዋን እዩ። ኣብ ውሽጥና ድማ ፖለቲካዊ ሽግር ዝተፈጠረሉ እዋን እዩ፣ 69 ብፍላይ። ኣብቲ ታሪኽ ንሱ ኣይንኸድን ሕዚ፣ ግን ኣብ ከምዚ ዝመሰለ ኩነታት ባህሊ እንታይ ገይራ? እንታይ ልኡኽ ፈጺማ? ከመይ ፈጺማቶ? ኢና ክነልዕል ደሊ። መጀመርያ ካብቲ ናይቲ ህዝቢ ደርፍታትን መዝሙራትን ቀጺሉ ኣብ ውሽጢ ገድሊ ዝተዘመረ ዝመስለኒ ብናይ ንግስቲ ሓየሎም ላለዮ ላለየ፣ ወሰን ወሰን ስገም ማእኸላ ሓወልቲ እትብል ሙሉእ ትግራይ ዘለዓዓለት ደርፊ ነይራ። ብክፍሊ ባህሊ ብስሩዕ ዝተጀመረ። እዛ ሕዚ ዝሰማዕናያ ሰማእታት እንትንዝክር፣ ጸሎት እንትንገብር፣ ንዕኦም እንትንዝክር ዝተዘመረት ናይ ሰማእታት መዝሙር ሽዑ ዝወጸት እያ፣ መጀመርያ ዝወጸት። ክሳብ ሎሚ ንህዝቢ እውን ንተጋዳላይ እውን ሕቑንቁን እተብል ናይ ሰማእታትና ሕድርን ጀግንነትን እተዝክር መዝሙር ባዕልቶም እዮም ደሪሶም። ከምኡ ዝመሰለ ሞያ፣ ከምኡ ዝመሰለ ክእለት መን ኣሰልጢንዎም? ኣበይ መጽሓፍ ኣንቢቦሞ? ኣበይ ቪድዮ ሪኦሞ? የለን። ካብ ወኒኦም ካብ ውሽጦም እዩ በቒሉ ፈሊቑ ወፂኡ። ስለዚ ብዛዕባ እታ ናይ ሰማእታት፣ ዝክረ ሰማእታት መዝሙር ዕድመ ልክዕ ድሕሪኣ መስመሪ ሓይልና ተወሲኻታ እምበር ዕድመ ልክዕ ገድሊ ክሳብ ሎሚ እኒሀት 40 ዓመት መዘክር ሰማእታት። እታ ናይ ላለየ ላለየ ደርፊ እታ ኣርማና እያ ትገልጽ ነይራ፣ እታ ዓላማ እያ ትገልጽ ነይራ፣ እታ ጭቆና ናይ ህዝቢ እያ ትገልጽ ነይራ። እዚኣ ብቐላል ቋንቋ ናብ ኩሉ ህዝቢ ኣትያ። ኩሉ ህዝቢ ፈቐድኡ ቆልዓ ሰበይቲ ዓብዪ ላለየ ላለየ ክብል ጀሚሩ። ትግራይ ምልእቲ ላለየ ኮይና። ቅድሚኡ እቲ ህዝቢ ዝደርፎ ዝነበረ ደርፍታት ናይ ባዕሉ ኣብ ምዕራብ ትግራይ፣ ኣብ ማእኸል ትግራይ፣ ኣብ ምብራቕ ትግራይ ምስ ህዝቢ እንዳተላለና፣ ህዝቢ እንዳሓቖፈና፣ ህዝቢ እንዳተኸለለና፣ ህዝቢ እንዳተኸላኸለልና፣ እንዳሓለወናን እንዳደገፈናን ምስ ከደ ባሕርና ሓፋሽ ህዝብና ስንቅና ወያኔ ሓቦና ዝብል ደርፊ መፅያ። ሕዚ ብዓሳ ኢና። ኣብ ባሕሪ ይነብር ዓሳ። ባሕሪ ክሳዕ ዝሃለወ፣ ማይ ክሳዕ ዝሃለወ ጥራሕ ይነብር። ብፖለቲካዊ ትንተና እዚ ንብሎ ነርና፣ ንጽሕፎ ነርና፣ ነምህረሉ ነርና። እዚኣ ናብ ደርፊ ቀይሮም። እታ ናይቲ ውድብ ዕላማ ይፈልጥዋ ኣለዉ። እታ ሽዓ ዝኒሀት ኩነታት ብፖለቲካ ይመሃርዋ፣ ይመያየጥዋ፣ ይርእይዋ ኣለዉ። ኣብቲ ህዝቢ ዘላ ነገር የንብብዋ ኣለዉ። እዚኣ ናብ ግጥሚ፣ ናብ ዜማ ምቕያር። እዚኣ ናትና ስራሕ እያ ኢሎም ወሲዶም። እቲ ድሌት ኣሎ፣ እቲ ናይ ዕላማ ጽንዓት እምነት ኣሎ። እቲ ተራኻ ክትጻወት እሞ ነዚ ኩነታት ኣነ ኸ እንታይ ክውስኸላ? እቲኣ ይዋግእ ኣለዎ፣ እቲኣ ህዝቢ የሰልፍ ኣለዎ፣ እቲኣ ዲፕሎማሲ ክስታይ ይገብር ኣለዎ፣ እቲኣ ኣብ ከተማ ይጋፈጥ ኣሎ ምስ ጸላእ፣ ምስ ቀይ ሽብር፣ ምስ ግዛዕ። ንሕና ኸ? ንሕና ድማ እዚኣ መልሲ የምጽኡ። ኣምጺኦም። ንሰማእታቶም እታ ናይ ሰማእታት መዝሙር። ንህዝብን ውድብን ርክብ እታ ባሕርና። ነቲ ኩነታት እዮም ገሊጾም። ነቲ ኩነታት እዮም ተረዲኦም። ከምዚ ኣልኩም ድረፉ ይበልናዮም። ከምዚ ኣልኩም ግጠሙ ይበልናዮም። ኣብታ ኩነታት ነይሮም እንታይ ትኸውን ኣላ ይርእይዋ። ብኣንደበቶም፣ በታ ክእለቶም፣ በታ ምህዞኦም ኣምጺኦም ገሊጾም። ኣለልይዎ ጀጋኑ ተጋሩ ነቲ ህዝቢ። ሽዑ በውራጃ ብግዛዕ ቅድሚ መሳፍንቲ ዝገበርዎ ክፍፍል ነይሩ። ኣብዚ ናይ ውሽጥና ሽግር ግዜ እውን ሕንፍሽፍሽ ግዜ ናይ ኣውራጃውነት፣ ናይ ደቂ እዚ ከባቢ፣ ደቂ እዚ ከባቢ እባ ስምዒታት ቅርሕንትታት ናይ ምፍጣር ፈተነ ነይሩ። ሓደ ንኹን። ሓደ ኮይንና ንቃለስ። ብሓደ ኮይንና ድማ ወፂናዮ። ንኢድዩ ስዒርና፣ ንደርጊ ስዒርና፣ ናይ ውሽጥና ሽግር ፈቲሕና፣ ህልውናና ኣረጋጊፅና። ኣለልይዎም ጀጋኑ ተጋሩ ነዚ ገሊፃ። ኣለልይዎም ጀጋኑ ተጋሩ ንሓርነት። ቆልዑ እዮም። ደቂ 15፣ 17፣ 18። ንሕና ንሕሽካዎም ደቂ 22፣ 23 ነርና። ካባና ዝሕሹ እውን ነይሮም። እቶም ዝመርሕዎም ሓደ ክልተ ተገደደ ናትና ምንኣስ ወይ ምንኣስ ምንኣስ ዝገጥሙ ንሶም፣ ዜማ ዘውፅኡ ንሶም። እዚኣ ሒዞም ናብ ህዝቢ፣ ናብ ሰራዊት፣ ናብ ክስታዕ ከርተት ዝብሉ ለይቲ ተጓዒዞም እንተይበልዑ እንተይደቀሱ ናብታ መድረኽ ይቐርቡ። ከም ዝጸገቡ፣ ከም ዓሪፎም ዝሓደሩ ኮይኖም ይዝምሩ። ጽንዓቶም። ድሕሪኡ ተሓሊፉ። ህልውና ውድብ ተረጋገጸ። ድሕሪ 71 ናብ ህዝቢ ኣቲና። ሓፋሽ ይንቃሕ ይወደብ ይተዓጠቕ ዝብል ውሳነ ኣብ ጉባኤ ወሲንና። 71 ኣብ ቀዳማይ ጉባኤ። እቲ ቃልሲ ክሳብ ሽዑ ብዝዓበየ ተምሃራይ እዩ ነይሩ። ውሑዳት ገባራት ነይሩ። ኣብ ናይ 71 ቀዳማይ ጉባኤ እንታይ ተወሲኑ? መሪሕነት ብዘቕረቦ ሓሳብ፣ እቲ ቃልሲ ብተምሃሮ ኣይኮነን ኣብ መወዳእታ ዝበጽሕ፣ ብውሑዳት እውን ኣይኮነን ናብ መወዳእታ ዝበጽሕ። ምእንቲ እቲ ህዝቢ እዩ፣ ንህዝቢ ረብሓ እዩ፣ ናይ ህዝቢ ዕላማ እዩ፣ ናይ ህዝቢ ሕቶ እዩ። በዓል ቤት ባዕሉ፣ ወሳኒ ተራ ዝጻወት ባዕሉ፣ ክዕጠቕ ክስዋእ፣ ሰራዊት ክኾን፣ ክውይን ክውደብ፣ መስዋእቲ ክኸፍል ዘለዎ ባዕሉ። ንሕና መንገዲ ንሕብር፣ ንመርሕ፣ ኣብነት ኮይንና ንስዋእ፣ ቅድሚኡን ምስኡን። ካብዚኣ ብትብገስ ሓፋሽ ይንቃሕ ይወደብ ይተዓጠቕ ትብል ሓጻር ጭርሖ፣ ግን መዓት ቁም ነገርን ዝርዝር መደብን ዝሓዘት ኣብ ውሽጣ ተሓንጺጻ ጉባኤ። እንታይ ማለት እዩ? ይንቃሕ እንታይ ማለት እዩ? ዕላምኡ ይፍለጥ፣ ተልእኾኡ ይፍለጥ፣ ወጽዕኡ ይፍለጥ፣ ጸላኢኡን ፈታዊኡን ይፍለጥ። ይወደብ እንታይ ማለት እዩ? ዝተበተነ ህዝቢ ኣይስዕርን፣ ክሰዓር። ስለዚ ይውደብ። ሰራዊት ዝኣቱ ሰራዊት ይኣቱ፣ ማሕበር ዝኣቱ ማሕበር ይኣቱ፣ ወያናይ ሚሊሻ ዝኸውን ሚሊሻ ይኸውን። ኣብ ከተማ ዝውደብ፣ ኣብ ወጻኢ ዝውደብ፣ ተወደብ። ውዳብ ሓይሊ። ካብኡ ንላዕሊ ድማ ዕጥቃዊ ቃልሲ እዩ። እቲ ክዕጠቕ ዝኽእል ድማ ሰራዊት ዝኾን ይኸውን እቲ መንእሰይ። እቲ ማእኸላይ ዕድመ ዘለዎ ድማ ዝሓርስ እንዳሓረሰ ብረት ይሕንገጥ። ተወዲኡ ጸላኢ እንትመጽእ ተሎ ይከላኸል። ጸላኢ ገና እንትመጽእ ተሎ ከይዱ ይገጥም። ኣብ ርሑቕ ኣብ ክሳድ እዩ ይከላኸል፣ ይመልሶ። ምስ ሰራዊት ተቓናጅዩ። ሰለስቲኤን እንተዘይተሰሪሐን ናይ ህዝቢ ኣይኸውን። ነዚኣ ተረዲኦማ ባህሊ። ነዚኣ ትኾን ግጥሚ፣ ዜማ፣ ወፍሪ ገይሩ። ርሱን ዓውደ ኲናት፣ ሽዑ ዝነበረ ሓራ መሬት ናይ ምስፋሕ ክሳብ ራያ፣ ክሳብ ደቡብ ትግራይ ሰፊሕ ምንቅስቓስ ተገይሩ። ንዑ ዘንጸባርቕ ዜማታት መጽእ። ህዝቢ ስልጣን ይመስርት ኣብ ሓራ መሬት። ካብ መሳፍንቲ ኣሕዲጉ ናይቲ ሓፋሽ ናይቲ ድኻ ስልጣን ባይቶ ሕዚ ምክር ቤት እንብሎ ሽዑ እዩ ተጀሚሩ። ኣብ እዋን ሓራ መሬት 71 ሞዴል ባይቶታት ተመስሪተን ድሕሪኡ ኩለን ተስፋሕፊሐን። ነዚ ዝገልጽ ባይቶና እታ ከይዲ ናይ መረጻ ባይቶ ክትዕ እንትግበር፣ ሕቶን መልስን እንትግበር፣ መረጻ እንትግበር ትገልጽ ኣብዚ ኣቦ ወንበር እንዳበለ እቲ ኣኼባ ብሙዚቃዊ ድራማ መልክዕ ሰሪሖማ ኣለዉ። ባህሊ። ነታ ባይቶ ከም ዘላ ብድራማ ሰሪሖም፣ ብሙዚቃዊ ድራማ ሰሪሖም። ኣየ ኸስጀምር ልኾን ናሪና ንምረጽ ተስፍታውና። በሊስቲ ታደሉ መስስቲ ተልዓሊ እከለ ሕሽበሊ። እኒ ድኽንቲ ዝብለኪ ተረቲዑ ንደቂ ኣንስትዮ፣ ደቂ ኣንስትዮ ብማሕበር ክንውድብ፣ ደቂ ኣንስትዮ ኣባላት ካድረታት ናይ ምውዳብ ስራሕ ክኾና፣ ደቂ ኣንስትዮ ተጋደልቲ ንሕና እውን ክንጋደል ኢና ኢለን እምቢ ኢለን ናብ ሰራዊት እንትኣትዋ እንተሎ፣ እምበኣር ንቀበለን፣ ጽቡቕ፣ ሕዚ ንኽእል ኢና ተባሂሉ። ጓል ኣንስተይቲ ንመሰላ፣ ንረብሓኣ ባዕላ ክትቃለስ ከም ትኽእል፣ ማዕረ ጭቁንቲ ጥራሕ ዘይኮነትስ ሕልፊ ጭቁንቲ፣ ግን ድማ ባዕላ ትቃለስ፣ ባዕላ ንባዕላ እውን መሰላ ክተኽብር ትኽእል፣ ሰብ ካሊእ ከኽብረላ ዘይትጽበ እያ። ስርዓት ኣፍሪስኪ ስርዓት ክትሃንጺ ርእዩ ድኽንቲ ዝብለኪ ተረቲዑ ኢሉ ገብሩ። ነታ ኩነታት እኒኦ ኣሎ መጨረሻ። ደቂ ኣንስትዮ ትግራይ ብምሉአን ትሕቲ ጸላእ ዘለዋ፣ ወጻእ ዘለዋ፣ ኣብ ሓራ መሬት ዘለዋ፣ ኣብ ግጻዕ ዘለዋ እዚኣ ኮይና ጽንሖ መለዓዓሊት ፍርስ እዩ ዝብል ትድረፍ ተሎ ትደርፊ። ሓራ መሬት ተኾይኑ፣ ሰራዊት ተኾይኑ፣ ቅፅዓት ተኾይኑ። እታ ሸዓ ትሰርሕ ዝነበረት ማሕበር ምውዳብ እያ። ባይቶ ምባል እያ። ደቂ ኣንስትዮ ምግዳል እያ። ነዚኣ ኣንቢቦም ንዓ ትኸውን ግጥሚ፣ ንዓ ትኸውን ደርፊ፣ ንዓ ትኸውን ዜማ። ምስታ ኩነታት ኣይቕደሙን። እንታይ ንመሃር ካብዚ? ቅድሚ ኩሉ እቲ ጽንዓት፣ እቲ በዓል ሕድርነት እምበር ተጋዳላይ ተባሂሉ ክሳዕ ሎሚ ሰብ የዕብድ። ትደርፊ ንተጋዳላይ ከመይ ገይሩ ገሊጽዎ? እቲ ግጥሚ፣ እቲ ዜማ፣ እቲ ኣዛልላ፣ እቲ ኣከዳድና፣ ንጸላኢ እውን የርዕድ። ናይ ማንቲ ተጋዳላይ እንታይ ከም ዝመስል ገድሊ ርእዩ ዘይፈልጥ፣ ተጋዳላይ ርእዩ ዘይፈልጥ እውን ክርድኦ ይገብር። ሲምፕል፣ ክሊር ካት መልእኽቲ። ድርቂ መጺኡ ህዝብና ከብርሶ ኢሉ፣ ጸላኢ ድማ እዚ ኣጋጣሚ ከብርሶ ኢሉ፣ መሬተይ ተደሪሁ። ብድርቂ ዝሃለቀ ህዝብና ንምግላጽ፣ ብዕራየ ብዕራየ ትብል ሽሙየ ዝደርፍዎ። ወየንቲ ብባንዳታት እንትውድኡ እንተለዉ፣ ማሚትን ጋኖን ህዝቢ ኣብቂዑ። ጠርጣራው ከምኡ ዝበለ ኤክስትራኦርዲናሪ ናይ ሙዚቃ ድርሰት ክእለት። ነቲ ድርሰት ጋኖ እውን ወዲ ቆልዓ፣ ወዲ ሓረስታይ፣ ወዲ ድኻ ኮይኑ በኽዩ ቁርምድምድ ኢሉ። ማሚት ኣደ ኮይና፣ እታ ዋና ኣደ ናይ ገጠር ሰሪሓ፣ ወፃእ ከይዶም ሰብ ኣኪቦም፣ ውሽጢ ኣትዮም ሰብ ኣኪቦም። ካሴት ዝሰምዐ ኣብ ከተማ ከይተረፈ በኽዩ፣ ከይረኣዮ። ንምንታይ? ወየንትና ሽዑ ከቢድ መስዋእቲ ይኸፍሉ ነይሮም። ሓራ መሬትና ሰፊሑ። ሰራዊትና ይወፍር ናብ ጸላኢ፣ ናብ ዓብዪ ጸላኢ ዘለዎ ጥምር እዩ። ሓራ መሬት ምልሻ ይሕልዎ፣ ክርቢት ይሕልዎ፣ ምስኦም ኮይኖም ኣሃዱታት ነይሮም። ይገፍሕ ግን በቲ ሸሊኾም ኣትዮም ሰብ ይቐትሉ። በቲ ሸሊኾም ኣትዮም ወያናይ ይቐትሉ፣ ኣባል ይቐትሉ፣ ኣደታት የበሳብሱ፣ ዓዲ የቃጽሉ። ንዓ ሰራዊት ተመለስ ክንብሎ ኣይንኽእልን። ልኡኽ ኣለዎ። ምልሻን ወየንትን ንብሎም መንእሰይን ኣደታትን ክከላኸልዎ ኣለዎም። እቲ ሓራ መሬት ዓዲ። ኣብ ከምዚ ብዙሓት ወየንቲ ተሰዊኦም። ኣያይ ነበ ከይዶ ብሻይ ንገር እንዶ ብሻይ ክብላ ከሎ ነዚ እዩ ዝገልጽ። ንገርኒ እንዶ ሓለፋይ፣ ኣፉ ዝወጾ ንዳሕራይ። ኣያይ ናበኾይ ዳበሻ፣ ኣያይ ናበኾይ ዳበሻ። ኣለያ ላለያ፣ ኣለያ ላለያ፣ ኣለያ ላለያ፣ ኣለያ ላለያ። እዚ ባህሊ እዚ ከምዚ ዓይነት ታራ እናሃለዎ፣ ወይ ኣብቲ መንግስቲ ወይ ከዓ ህወሓት መራሕትና እዚ ባህሊ እዚ ከም ዝነበሮ ንክቕፅል ዘይገበረ እንታይ እዩ ምኽንያቱ? እዞም ሰባት ዓንዲ ሕቖ እቲ ቃልሲ ዝነበሩ እዮም። ነቲ ህዝቢ ዘለዓዕሉን ዘተባብዑን ወንኡ ዘበራብሩን፣ እቲ ቃልሲ እንትደክምን እንትዝሕልን ህይወት ዘርኡ ነይሮም። ስለ ዝኾነ ነዚኦምን ካልኦት ብህይወት ዘለውን ጥበባውያን ከየንቲ ክነኽብሮም ይግባእ። ክብሪ ንሰማእታትና። ኣብ ሰላም፣ ኣብ ልምዓት፣ ኣብ ዴሞክራሲ ህንፀት፣ ኣብ ስርዓት ምቕያር፣ ኣብ ህዳሴ ሃገርና እንታይ ዓብዪ ተራ ክፃወት ከም ዝኽእል ኪነት ኣብ መፅናዕታዊ ፅሑፋቱ መለስ ብዝርዝር ኣቐሚጥዎ ነይሩ እዩ። ብፍላይ እዋን ተሃድሶ ፅሑፍ ምስ ከየንቲ በብክልሉ ምይይጥ ይግበር እዩ። በብክልሉ ሓደ ሓደ ተበግሶታት ይውሰድ እዩ። ግን ኣዕጋቢ ትኹረት፣ እቲ ዝግብኦ ትኹረት ኣይሃብናዮን። ካብዚ ክንጅምር ኣለና። ኣይሃብናዮን፣ ኣየትኮርናሉን። ሓንኮልኮል ዘበልናዮ ባዕልትና ናይ መንግስቲ ኣካላት፣ ፌደራልስ ኣብ ክልልስ መንግስቲ ኣመራርሓ እንተሂቡ፣ ውድብ ኣመራርሓ እንተሂቡ ግን ድሕሪኡ እቶም ከየንቲ ክኣትዎ እዮም፣ ህዝቢ ክኣትዎ እዩ፣ ኩባንያታት ክኣትዎ እዮም። ስለዚ ሓደ እዙይ ትኹረት ይወሃቦ ዝብል፣ ኣብ ትግራይ ጅምር ግድፍ ሕስድድ ፈተነታት ኣሎ፣ ድልየት ኣሎ። ግን ናብቲ ዝድለ ደረጃ ደፊእና፣ ሒዝና፣ ዓትዒትና ለውጢ ብዘምፅእ መንገዲ ኣይሓዝናን። ካብዚኣ ክጅምር ኣለዎ ክልል መንግስትናን ውድብናን። ስለዚ ንእተዋ ንስርሓያ፣ ኣካል ናይቲ ልምዓት እያ፣ ኣካል ናይቲ ሰናይ ምምሕዳርን ዴሞክራስን እያ ኢልና ትኹረት ንሃባ በሉ። ዝሓለፈ እውን ርእይዎ ዝበልኩሞ ትኽክል እዩ ዝመስለኒ። ሞት ኣይተርፍን። ህዝብኻ ዝጽበዮ ታሪኻዊ ፍጻመ ሰሪሕኻ ምስዋእ ግን ፍሉይ እዩ። እቶም ብህይወት ዘለዉ ከየንትን ሓደሽቲ መናእሰይን እውን እዚ ታሪኽ ናይ ምትሕልላፍን ናይ ምትግባርን ታሪኻዊ ሓላፍነት ኣለዎም። ንቐጻላይ እዚ ተመክሮ ወሲድካ፣ እዚ ጽንዓት፣ እምነት፣ ወገናውነት ብደንቢ ሒዝካ ንቐጻላይ ነቲ ወለዶ ክመሃረሉ ብዝኽእል መድረኽ ዝተዘጋጀወ ብምዃኑ ብጣዕሚ እዩ ደስ ኢሉኒ። ስለዚ እቲ መንእሰይ ሕዚ ዘሎ ወለዶ፣ ሕዚ ዝህነፅ ዘሎ ስርዓት ካብዚ ተማሂሩ ብምንም ብዘይብሉ ብእምነት ብፅንዓት ብዙሕ ነገር ክሰርሕ ክልውጥ ዝኽእል ምዃኑ ኢኻ ክትመሃርና ክርድኦ እውን ዘለዎ ኢለ ዝሓስቦ። ናይ ባህሊ ማእኸል ትግራይ ዘይምህላው መብዛሕትኦም ቅር ኣቢልዎም እዩ። ነዚ ትኹረት ክወሃቦ ኣለዎ። መንግስቲ እንተክልልን ዋላ እታ ውድብ ባዕላ እውን ሓደ ማእኸል፣ ናይ ባህሊ ማእኸል ክህሉ ክትገብር ኣለዋ። ነዚ ከዓ ኣብ ትግራይ ጥራይ ዘለዉ እንተይኮኑስ ኣዲስ ኣበባ ዘለና እውን ተሓባቢርና ሓደ ነገር ክንሰርሕ ከም ዘለና ተረዲኡኒ ኣሎ። ብሓደ ወገን እታ ዕለት ነኽብር ኣለና፣ ንዝክር ኣለና። ብኻሊእ ወገን እታ ዕለት ናይዞም ከየንትና ዕለት ንክትከውን እውን ንደሊ ኣለና። ብሳልሳይ ወገን መስራቲ ጉባኤ ናይቲ ማሕበር እውን ክንምስረት ሕጂ ጉባኤ ኣብ ምክያድ ኢና ንርከብ ዘለና ማለት እዩ።